እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ጥበብን ድሩብ ሞያን ዘተኮረ ክኸውን እዩ። መሪጽናዮ ዘለና ኩርናዕ ድማ ቅብኣ እዩ። ኣብ ቅብኣ ትነጥፍ ትስፉውቲ መንእሰይ ዓዲምና ኣለና። ብሞያ ኸኣ ፋርማሲስት እያ። ጽጌረዳ ገብረሂወት እያ ትበሃል። ዕባይ ደንጎሎን ኣባል 23 ዙርያ ሃገራዊ ኣገልግሎት። ጽጌረዳ ሓንቲ ካብቶም ኣብ መስመር ስነ ጥበብ ቅብኣ፣ ብፍላይ ከኣ ኣብ ናይ ርሳስን ናይ ስኬችን ኣዘውቲራ ምስ ዝተፈላለዩ ስነ ጥበበኛታት ብምዃን ዝተፈላለየ ዓውደ ትርኢት ወይ ድማ ኤግዚቢሽን ዘቕረበት ስነ ጥበበኛ እያ። ንሎሚ እነተኩረሉ ርእስቲ ኣብ ሓሳባት ከተኩር እዩ። ምክትታልኩም እዕድም። ኣብ ዙርያና ዝርከቡ ጥረ ነገራት ናይ ጥበብ መሳርሒታትና እዮም እዩ ዝበሃል። መብዛሕትኡ ግዜ ብርሳስ ኣቢልና ንሕንጽጽ። ብዙሕ ካብ ስእልታት ክውን ኣብ ከምኡ ርእየ ኣለኹ። እሞ ሓሳባትናን ስምዒታትናን ብኸመይ ኣገባብ ኢና ናብ ጽባቐ ንቕይሮ? ስነ ጥበብ ጽባቐ ካብ ኮነ፣ ብኸመይ መገዲ ኢና ንሕና ነቲ ዝስምዓና፣ ነቲ ሓሳባትና ንቕይሮ? ቴንክ ዩ። መጀመርያ ተስፌ፣ የቐንየለይ፣ ናይ ኣኽቢርካ ናብዚ ምዕዳምካ ብጣዕሚ የመስግነካ። ምስ ሞያይ ተላልየኒ ዕድል ዝሃብካኒ ኸዓ ደጊመ የመስግነካ። ኣብ ዙርያና ዝርከቡ ነገራት ብርሳስ ተጠቂመ ናብ ካንቫስ ይኹን ናብ ወረቐት A4 ሳይዝ፣ A3 ሳይዝ ገለ ይቕይሮም እየ። ልክዕ ኣብ ሓሳባት እውን ዝመፀኒ ነገራት ኣሎ። ይፍጠር፣ ትፈጥሮ፣ ትሓስብ፣ ትፈጥሮ፣ ናብ ብርሳስ ተጠቂመ ኸዓ ናብ ክውን ነገር ይገብሮ። ብኸመይ ኣገባብ ትቕይርዮ እስከ? ንኣብነት ዝኾነ ነገር ክትዕዘብ ከለኻ፣ ዝኾነ ስምዒት ክስምዓካ እንከሎ፣ ኣብ ትዕዝብትታትካ እውን ደዋህለልካዮም ነገራት ክትቅይር ከለኻ ኣገባብ ኣለዎ እሞ፣ እንታይ ኣገባብ ትኽተሊ? ኣብ ገሊኡ ርሳስ ይጥቀም እየ፣ ርሳስ ጥራይ በይኑ። ኣብ ገሊኡ ኸዓ ዋላ ብሕብሪ ብኣክለሪክ ይጥቀም። ብርሳስ ዝሰራሕክዎም ስእልታት ኮ መብዛሕትኡ ግዜ ፖርትሬትስ እዮም። ናይ ሰብ ስእልታት እዮም። ሰብ ስእልታት። ናይ ሰብ ስእልታት። ዝተፈላለዩ ገሊኦም ዝተጫማደዱ፣ ብካሜራ ክወፁ ዘይክእሉ ስእልታት፣ ኣዝዮም ኣሸገርቲ ስእልታት ብርሳስ ገይረ ዝሰኣልክዎም፣ ዲቴይል ገይረ ዝሰራሕክዎም ስእልታት ኣለዉ። ዝርዝራት ዘለዎም፣ እዋ። እዋ፣ ናይ ቀደም ስእልታት። ገሊኦም ድማ ከምዚ ሃሳስ ስእሊ፣ ንጹር ክወፅእ ዘይክእል ናይ ቀደም ስእሊ ዝተሰኣልዎ ስእልታት ከዓ ካብ መንጎ ብዙሓት ኣውፂአ ከዓ ብርሳስ ንበይኑ ገይረ ዝሰኣልክዎ ሰብኣይ እውን ኣሎ። ኣውፂአ ንበይኑ ካብ ብዙሓት ኣውፂአ፣ ካብ ሃሳስ ናይ መርዓ ስእልታት ዝተሰኣለ እዩ። ኦልሬዲ ሰብኣይ ብሂወት የለን። ኣውፂአ ንበይኑ ብርሳስ ዝሰኣልክዎ ዲቴይል ዝሰራሕክዎ ኣሎ። ሕጂ ናይ ርሳስ ስራሕተይ መብዛሕትኡ ግዜ ፖርትሬትስ እዩ። ናይ ሰብ ሪያሊቲ ፖርትሬትስ፣ ሪያሊቲ ናይ ሰብ ስእልታት ማለት እዩ። ብኣክለሪክ ዝሰራሕክዎ ስእልታት ከዓኒ ገሊኦም ብሓሳባት ኮሌክት ዝገበርክዎም እዮም። ብሓሳባት ዝኣከብክዎም እዮም። ኣኪበ ካብ ዝተፈላለየ ዳይቨርስ፣ ካብ ዝተፈላለየ ኣኪበ ብሓንሳብ ገይረ ዝሰኣልክዎም። እዋ፣ ዝሰኣልክዎም ስእሊ ኣለዉ። እዋ፣ ንኣብነት ሓንቲ ብዛዕባ ዓወት ናይ ኤርትራ ኮይና ትስምዓካ ስእሊ ኣላ። ኩሎም እቶም በብቋንቋኦም ብሄሮም በልዮ፣ በብዓውዶም ኣብ ጋዜጣ ፕሮፋይል እውን ወፅያ ነይራ። እስከ ብዛዕባ እውን ንዛረብ እስከ። ሕጂ ሕብሪ ብዙሕነት ኣብ ሓደ እንተ ደኣ ተዋሃሂዱ እንድዩ ዓወት ዝቕየር። ኣብዚ መዳይ እዚ እውን ኣለኪ። እስከ ብዛዕባኡ ንዛረብ። ብዛዕባ እዛ ናይ ኤርትራ ዝተፈላለየ ብሄራትን ኩሉ ነገራት ጸጋታት ናይ ኤርትራን ኣኪበ ዝሰራሕክዋ ስእሊ፣ ብዙሕነት ኣብ ሓድነት ትብል ኣርእስቲ እየ መሪፀ ስኢለያ እዛ ስእሊ። ሕጂ ናይ ኤርትራ ኩሉ ነገራት፣ መጀመርያ ንኤርትራ ብኸመይ ገሊፀያ? ኣምፑል፣ እዛ መብራህቲ፣ እታ መብራህቲ ከም ናፅነት ኤርትራ እየ ገሊፀያ እታ ኣምፑል። 30 ዓመት፣ ነዊሕ ዓመት ኣብ ተቓሊሶም መብራህቲ ኣምፂኦም፣ ናፅነት ኣምፂኦም። ሕጂ ኣብ ትሕቲኣ ዝገበርኮ ደሙ እንዳንጠብጠበ ዝገበርኮ ተጋዳላይ ኣሎ። ደሙ ኣፍሲሱ ናፅነት ኣምፂኡ ንትብል ትውክል ክትገልፀለይ ኢለ። ምስኡ ድማ በቲ ጎኑ ስንክልቲ ኣላ። ንሳ እውን ምስኡ ማለት እዩ። ገመል እውን ኣላ። እዚኦም ሰለስቲኦም፣ እታ ስንክልቲ፣ ገመል፣ እቲ ተጋዳላይ ደሙ እንዳፍሰሰ፣ እዚኦም ኩሎም ኣብታ ትሕቲ እታ ኣምፑል እዮም ዝርከቡ። ነታ ኣምፑል ኣብ ሕቖኦም ብዝባኖም ተሰኪሞማ ማለት እዩ። ደሞም ኣፍሲሶም፣ ደሙ ኣፍሲሱ ብርሃን ናጽነት ኣምጺኡ። ኣብቲ ትሕቲ ዝተረኸበ ናጽነት ድማ ኩሉ እቲ ናይ ኤርትራ ጸጋታት ማለት ኩሉ ኤርትራዊ ዜጋ ዕድል ክረክብ ክኢሉ። ኣትሌት ስኢለ ኣለኹ። ኣትሌት ዕድል ክረክብ ክኢሉ ማለት እዩ። ናቱ ሞያ ከንጸባርቕ። ጎያይ እውን ስኢለ ኣለኹ። ክጎይ ብጉያ እውን ትፍለጥ ክኢላ። ናጽነት ስለ ዝተረኸበ እዩ። ሓንቲ ምህርቲ እውን ገይረ ኣለኹ። እሳ እውን ዕድል ረኺባ ትምሃር ማለት እዩ። በቲ ሓደ ከዓኒ ገዳም ጻዕዳ እምባ እውን ስኢለ ኣለኹ። ናይ ኤርትራ ታሪኻዊ ቦታ፣ መሳጢ ቦታ ስለ ዝኾነ። በቲ ሓደ እውን እዚ ናይ በለው ከለው ከዓ እዚ ናይ መጠራ። መጠራ ከዓ ስኢለ ኣለኹ። እሱ ከዓ ከምኡ ታሪኻዊ መስሕብ ናይ ኤርትራ እዩ። ትሽዓተ ብሄራት ከዓ ኣብ ዙርያ እቲ ኣምፑል ገይረየን ኣለኹ። ኩለ ትሽዓተ ብሄራት ብሓድነተን ማለት እዩ። ብስጡምነተን ሓድነትን ንመጻኢት ኤርትራ ሓንቲ ልብን ጓንትን ኮይኖም ንመጻኢት ኤርትራ ብልጽግቲ ንምግባር፣ ኢድን ጓንትን ኮይኖም ንመጻኢት ኤርትራ ብልጽግቲ ንምግባር ማለት እዩ። በቲ ሓደ ከዓ ኣርባዕተ ሃይማኖት ስኢለየን ኣለኹ። ኣርባዕቲኤን ድማ ብሓድነትን ብፍቕርን ብስኒትን ዝነብራ ሃይማኖት ናይ ኤርትራ እየን። ኣርባዕቲኤን ስኢለየን ኣለኹ። ሕጂ እዚኦም ኩሎም ጸጋታት ናይ ኤርትራ እቲኦም ናጽነት ስለ ዘምጽኡ፣ እዚ ኩሉ ጸጋታት ናይ ኤርትራ ምስ ጸጋታታን ምስቶም ትሽዓተ ብሄራት ሓደ ልብን ኢድን ጓንትን ኮይኖም ንመጻኢት ብልጽግቲ ኤርትራ ንምግላጽ፣ ንምስራሕ፣ ንመጻኢ ንምስራሕ ኢለ ኸዓ ብልጽግቲ ኤርትራ ናይ መጻኢ ኸዓ ሮኬት ስኢለያ ኣለኹ። ከም መግለጺ መጻኢ ፊቸር ክትኸውን ኢለ ሮኬት ስኢለያ ኣለኹ። በቲ ሓደ እውን ዓበይቲ ርሻናት ስኢለ ኣለኹ። ኣብታ ማእኸል ኣምፑል ድማ ባሕሪ፣ ዓበይቲ መራክብ ክሮሰርስ ናይ ኣህጉራዊ መስመር ዝስንጠቓ። እወ፣ ከም መግለጺ ተዋጋኢ ሰራዊት እውን ከም መግለጺ ዌልዝ፣ ከም መግለጺ ጸጋ እየ ገሊጸዮ። እዚኦም ኩሎም ነቲ ዝመጸ ሕድሪ፣ ነቲ ዝመጸ ናጽነት ተጠቂሞም ብሓድነቶም ብፍቕሪ እቲ ዘለዎም ታለንት ኣንጸባሪቖም ብልጽግቲ ኤርትራ ንምስራሕ ኢለ ብሓሳባት ሓሲበያ ዝሰራሕክዋ ስራሕ እያ። መኣዲ እውን፣ ኣብኣ መኣዲ እውን ሰሪሐ ኣለኹ። መኣዲ ከዓ መግለጺት ፍቕርና ሓድነትና እያ። ኣብዚ ሕጂ እዋን እኮ ብብያቲ ገለ ከይድ ኣሎ እምበር መኣዲ ስድራ ቤት ትጥርንፍ፣ ኣብኡ ምኽሪ ኣሎ፣ ምምዕዓድ ኣሎ፣ ኩሉ ነገር ኣሎ፣ ምውርራስ ኣሎ፣ ትሕትና ኣሎ፣ ምክብባር ኣሎ። ኣብ ነንሕድካ ካብ ንእሽተይ ጀሚርካ ክሳብ ዓብዪ እንዳሕፀብካ ትኸይድ። ሕጂ ኩሉ እቲ ፍቕሪ፣ ሓድነት፣ ክብሪ፣ ምክብባር ኩሉ ኣሎ ኣብታ መኣዲ። ሕጂ እዚ ከዓ ዋላ ንሃገር እውን ኣብ ሓንቲ ስድራ ቤት እንድሕር ከምዚ ዓይነት ጥርኑፍ ዝኾነ ኣተዓባብያ ሃልይዋ፣ እቲ ሃገርካ ብምልእታ እቲ ህዝቢ ከዓ ከምኡ ዓይነት እዩ ዝዓቢ። ሕጂ ኣብዚ ሰዓት እዚ እታ መኣዲ ትተርፍ ኣላ፣ ክትተርፍ የብላን። ክትምለስ ኣለዋ፣ ምክንያቱ እሳ እያ እታ ቀንዲ ሳይ ተብለና። ሕጂ ምሳኻ መኣዲ ከዓ መለለይት ሓድነት ፍቕሪ ናትና ናይ ኤርትራ ኣመጋግባና እዩ፣ ባህላዊ ኣመጋግባና እዩ፣ መለለይት ሓድነትና እውን ኢለ እየ ገሊፀያ። ፅቡቕ። ሕጂ ከምዚ ገሊፀያ እዛ ስእሊ ማለት እዩ። ሕራይ፣ ካልእ ኣብ ንድፊ መሰረታዊ ነገር እዩ። ዘያማይ ኣብ ዝተፈላለየ ቅርጾ፣ ሰኣላይ ብስኬች ገይሩ የጽንሖ፣ ጸሓፋይ እውን ከምኡ መዝገቡ ይሕዝ ወይ ዲያሪ ይሕዝ። ከምኡ እናበለ እዩ ሓደ ካብቶም ኣገባባት ናይ ስነ ጥበብ መትሓዚ ሓሳባት ወይ ድማ መዘክራት ዝበሃሉ። ኣብ ስኬች ደለኪ ኣሰራርሓን ኣጠማምታን እንታይ እዩ? ትኽተልዮ ወይ ድማ ናትኪ ተመክሮ ከ እንታይ ይመስል? ስኬች ሕጂ ብልክዕ ማለት ቅልጣፈኻ ትመዝን ክሳያ ክእለት እያ። ኣብ ሓፂር እዋንሲ ነቲ ትሪኦ ዘለኻ ቀልጢፍካ ከመይ ጌርካ ኣብ ወረቐት ኣቐምጥ ኣቐምጥ ተብሎ። ሽዑ ኬድካ ኣብ ገዛ ሓሳባት ወሲድካ ቀስ ጌርካ ብሕብሪ ክትሰርሖ ትኽእል፣ ብዝተፈላለየ ክትሰርሖ ትኽእል። ኣብታ ዘለትካ ግዜ እውን ዋላ እዚ ዕድል ዘይክትህልወካ ትኽእል እያ ነቲ ነገር ክትወስዶ፣ ግን ብስኬች ጌርካ ኣቐምጥ ኣቐምጥ ተብሎ ማለት እዩ። ሕጂ ስኬችን ብጣዕሚ ንሓደ ኣርቲስት እታ መሰረት ነገር እያ። ስኬች ኤንድ ርሳስ። ርሳስ ንድፍን ርሳስን ሲ ወሰንቲ እየን። ወሰንቲ እየን ንሓደ ኣርቲስት። ስኬች ሕጂ ናተይ ናይ ትምህርቲ ስኬች ኣሎ፣ እናተማሃርኩ ከለኹ ዝገብሮ ዝነበርኩ ስኬች። ዋላ ቅድም ከዓ ብዙሓት ግሩፕ ኮይና እቶም ብሓንሳብ ንምሃር ዝነበርና ኣብ ኤክስፖ ከድና ኩኪ ስኬች፣ ቅልጡፍ ዝኾነ ስኬች ናይ 2 ደቂቕ፣ 3 ደቂቕ ከመይ ጌርካ ኣብ ውሽጢ ዋላ 1 ደቂቕ፣ 2 ደቂቕ ከመይ ጌርካ ሓደ ቅርፂ ትሕዝ፣ ከምዚ ዓይነት ቅልጣፈታት ክንወዳደር ኢልና ንገብር ነርና። ኣብ ሃዋኪል ንኸይድ፣ ኣብ ኤክስፖ ንኸይድ፣ ገለ ከምዚ ዓይነት ንገብር ነርና። ሕጂ ተን ስኬች ገሊአን ናይ ትምህርቲ ከለኹ ዝገብረን ነበርኩ እየን፣ ገሊአን ከዓ ኣብ ከምዚ ቦታታት። ኣብ ከምዚ፣ እዋ። ፅቡቕ። ካብኡ ተበጊስኪ ደይትርስዕዮ ዛንታ እንታይ ኣሎ? ካብኡ ተበጊስኪ ድቐባእክዮ ወይ እውን ብሕጂ ትሰርሕዮ ግን ክርሳዕ ዘይክእል ሓሳባት ወይ ድማ ኣጠማምታ ናይ ህይወት እንታይ ኣሎ? ኣሎ። ኣብ ሓሳባተይ ብዙሕ ኣሎ ዘቐመጥክዎ። ክስእሎ ኢለ ዝሓሰብክዎ ነገራት ኣሎ ብዙሕ። ገሊኡ ኣብ ስኬች ኣቐሚጠዮ ኣለኹ፣ ኣብ ካልእ ኣብ ኖርማል ወረቐት፣ ገሊኡ ከዓ ኣሎ ኣብ ሓሳባት ኣሎ ማለት እዩ። ካብኡ ተበጊሰ ዝሰራሕክዎ፣ እዛ ናይ ብሄራት ኣላ፣ እዛ ናይ ኤርትራ ትገልጽ ኣላ ሓንቲ። ሓንቲ ከዓ እታ ከምዚ ኢላ ሰላም ቢላ ዘላ። ደቂሳ ዘላ እውን፣ እዚኣ እውን ኣብ ሓሳባተይ ሓስባ ነይረ። እዚኣ ከዓ ሰኣልክዋ ኣላ። ፅቡቕ። ካብተን ብንድፊ ዝሰኣልክየን ንኣብነት ናይ ሓደ ኣቦ ኣለዉ፣ እቲ ሓንቲ ዓይኖም ዳርጋ ዝነጠቖት እያ ትመስል። ግን ከዓ ብዙሕ ሕብራዊ ስምዒታት ኣብ ገጾም ትርኢ፣ ጽንዓት ትርኢ፣ ትብዓት ትርኢ፣ ርእሰ ምትእምማንነት ትርኢ፣ ብዙሕ ነገራት ትርእየላ ስራሕ እውን ኣላ። መበገሲኣ እዛ ስራሕ እንታይ እያ? መዓስ ሰሪሕክያ? እቲ ኣብኡ ተጠቒምክሉ ዘለኺ እቲ ንጽጽር ንብሎ ወይ ድማ እቲ ኮንትራስት ንብሎ ወይ እቲ ዕምቆት እውን ኣሎ ዝረኣየካ፣ ብዙሕ ነገራት ኣሎ። ዝያዳ ዝመሰጠኒ ከዓ እቲ ናይ ዝሸየበ ጭሕሚ እዩ። እስከ ብሓፈሻ መበገሲኣ እንታይ ነይሩ? ኣብ ከመይ ኩነታት ከ ከሲልካያ? እዞም ኣቦ ዳርጋ ብህይወት የለውን እንድዮም ኣብ ሰዓት እዚ። ስእሊ ከዓ የብሎምን። ሓንቲ ስእሊ እያ ነይራቶም፣ ንሳ ከዓ ኣብ መርዓ ወዶም ዝተሰኣልዋ እያ። ሃሳስ እያ እታ ስእሊ፣ ምስ ብዙሓት እዮም ከዓ ተሳኢሎማ። ብዙሓት እዮም። ሕጂ ብድሕሪት እዮም ንሶም፣ ሃሳስ እያ እታ ስእሊ። ሕጂ ናይ ኣቦይ ስእሊ ነይራ ዝሰርሓ፣ ይሰርሓ ነይረ። ኣፍሮ ኣሎ። ናይ ኣቦይ ስእሊ ኣላ። ንዓ እንዳሰራሕኳ ከለኹ እዚ ወዶም ይሪኣ ነዛ ስእሊ ናይ ኣቦይ ማለት እዩ። ከምዚ ጌርኪ ትሰርሒ ክንደይ ክፅቡቕ እዩ ገለ ኢሉ ክሳይ ገይሩ። እሞ ናይ ኣቦይ ኣላ መውፃእ ክለይ ዶ ስእሊ ከዓ የብሎምን። ኣብ መንጎ ብዙሓት ኮይኖም ዝተሳእልዋ ሓንቲ ስእሊ እያ። መውፃእ ክለይ ዶ ብለኒ፣ ኣምፃያ ድሓን ከውፃእ እየ ፀገም የለን ኢለዮ። ኣምፂለይ ማለት እዩ። ካልእ ስእሊ የብካ እንደ እዚኣ እያ በቃ፣ ካልእ ስእሊ የለን። እዋ ድሓን ፀገም የለን ከውፃእ እየ ኢለ። ፍትና እየ። እዋ ዋላ ሓንቲ ከውፃእ ከዓ ክእል እየ። ከውፃእ እየ ኢለ ኣውፅያ ማለት እዩ። ካብ መንጎ የውፅዮም፣ ካብ ብዙሓት የውፅዮም። ድሓር ኣብቲ ስእሊ ከማን ከምቲ ዝድለ ኣይትረኣየካን እያ፣ ሃሲሳ እያ። ግን ርሳስ ኩሉ ግዜ ንዝጠፍአ ስእሊ የምፅኦ እዩ። ወላ ንባዕላታ ናይ ኣቦይ ወላዲ ስእሊ ዝሰኣልኳስ ናይ ቀደም ስእሊ እያ። ዳርጋ ተበታቲኻ እያ፣ ከም ተጫማዲዳ እያ፣ ፃዕዳ ብላክ ኤንድ ዋይት፣ ፃዕዳን ፀሊምን ስእሊ ምሻሉ ናይ ቀደም ናይ ታሴራ ተበታቲኻ እያ ከምዚ ጭምድድድ ኢላ። ኣብ ከድግማ ኢለ ፈቲነ ኣድጊመያ። ምስ ኣድገምኩዋ ኣብ ቤት ስእሊ ኖርማል ሃሳስ ኮይና፣ ዕምቀት ከምቲ ዝድለስ ኣይመፀትን። ድሓር ብርሳስ ምስ ሰኣልኩዋ ግን ነታ ዝተጨማደደትን ንኩለን ሓሊፋተን ማለት እዩ። ብጣዕሚ ዲቴይል መፅያ። ሕጂ ርሳስ ኣብ ከምዚ ይሕግዘካ እዩ። ኤኒወይ ብሓፈሻ እዚ ቅብኣ ማለት እዩ። ቅብኣ ርሳስ ብኢድ ዝስራሕ ስእሊ ካብ ካሜራስ እሱ ይበልፅ። ዝጠፍአ ስእልስ የምፅኦ እዩ። ሕጂ ናይዞም ኣቦ ሃሲሳ እያ ነይራ ጠቕላላ። ከምዚኣ ኣይነበረን ኣውፅኤሎም ማለት እዩ። እወ፣ ፅቡቕ። ካልእ እውን ናይ ዝተፈላለዩ ሰባት ኣለውኺ፣ ግን ምስኡ እተኣሳሰር ኣብቲ ሞያኺ እዩ። ሓደ ምሕደራ ግዜ የድልየካ እዩ። ዝምባለ ከዓ ግዜ ውሱን ግዜ ይብሉ። ሕጂ ክልቲኡ ከዓ ዝነፃፀል ኣይኮነን። ነዘን ክልተ ኣምራት ከመይ ትገልፅየን? ምሕደራን ዝምባለንሲ ሞያን ትምህርትን ብኸመይ ክትርእየን? ይከኣል እዩ። ተመሓድሮ ተኽኢልካ ይኣኽለካ እዩ። ይኣክል እዩ። እኹል ግዜ ኣሎ። እወ፣ ልክዕ፣ ናይ ፋርማሲ ክሳብ ፍርቂ መዓልቲ ይተሓዝ እየ ብስራሕ። ወላ እውን ብድሕሪኡ ከዓ ፕራይቬት ዝሰርሖ ከዓ ኣሎ። ካብ ሰዓት 6 ኒነው ከዓ ፕራይቬት ዝሰርሖ ኣሎ ስራሕ። ኣብተን ናይ ቀትሪ ይትንክፍ እየ። ካብ ስራሕ ተፈዲሰ ንገዛ ምስ ኣተኹ ኣብተን ናይ ቀትሪ ዘለዋኒ ግዜ ሓደ ቁሩብ ግዜ ደቓይቕ ይትንክፍ። ካብኡ ሓሊፋ ከዓ ብጀካ ኣብታ ናይ ፕራይቬት ዘላትና ከዓ ኔክስት ከዓ ዕረፍቲ ስለ ዘላትኒ ኣብታ ዘላትኒ ዕረፍቲ ከዓ ኣብኣ ከዓ እቲ ናይ ቅብኣ ከዓ ሰርሖ እየ። ንኹለን ተናኽፍየን። ሕራይ ናብ ድሕሪ ባይታ ኸ ክንምለስ እስከ። ኣንተወይ እኳ ትንክፍ ኣቢለ ነይረ። ኣባይ ደንጎሎ ላዕላይ ኢኺ። ብግዜ ቁልዕነትኪ ምስ ስነ ጥበብ ተኣሳሰር ተመክሮ እንታይ ነይርኪ? ኣብ ጊንዳዕ እናተምሃርኪ ኸ ምስ ስነ ጥበብ እንታይ እዩ ሌላኺ? ስነ ጥበብ እዚ ናይ ኣርት ነገራት ካብ ተፈጥሮ እዩ። ኩሉ ሰብ ነናቱ ዝንባለታት ኣለዎ፣ ተውህቦ ኣለዎ ዝኾነ ሰብ። ኣነ ከዓ እዚ ናይ ኣርት ተውህቦ እዩ ኣነ ክብሎ ዝኽእል። ምክንያቱ ኣብ ቀዳማይ ክፍሊ ገለ ከለኹ ደሓን እየ ስእል ነይረ። እንዳኸድኩ ኤለመንታሪ እንዳቐፀልና ክንከይድ ከለና እዚ ናይ ክላስ ናይ ቤት ትምህርትታት ዝወሃብ ፕሮጀክታት ገለ ዲቴይል ፅቡቕ ሰርሖ። ሰኣሉለይ ኣይብልኒ፣ ኣፍሪቃ ድዩ ገለ ድዩ ኤርትራ ድዩ ገለ ስእልታት ፕሮጀክት ክንወሃብ ከለና ሰኣሉለይ ኣይብልኒ፣ ባዕለይ ይሰርሖ ነይረ ኣብ ሓምሻይ ክፍሊ ገለ ምስ በፃሕኩ። ሕጂ ዝመፅእ ኣብ ጁኒየር ገለ ምስ በፃሕኩ ከዓ ዲቴይል ብዕምቀት ክሰርሕ ክኢለ ማለት እዩ፣ ትምህርቲ ከይወሰድኩሉ። ኣርት ክመሃር ኣለኒ ኢለ ይሓስብ ነይረ ማለት እዩ። ሕጂ እዚ ናይ ስነ ጥበብ ነገራት ከምዚ ጊፍት እዩ ኣነ ክብሎ ዝኽእል፣ ህያብ እዩ። ከምቲ ንኩሉ ሰብ ዝተፈላለየ ዘለዎ፣ ንዓይ ከዓ ምናልባት እዚኣ ህያበይ ክትኸውን ትኽእል እያ። ናይ ሳዋ ጉዕዞኽን ኣብ ሳዋ ኸ ዝነበረኪ ናይ ስነ ጥበብ ዕድላት ወይ ባይታ፣ ምናልባት ሕጂ ዳርጋ ዝበዝሑ ስነ ጥበበኛታት ሳዋ መንጠሪ ባይትኦም ኢልና ኢና ንገልጽ። ብዙሓት ድጉል ተውህቦ ዝነበሮም፣ መንቋሕቋሕታ ዝነበሮም፣ ገለገለ እውን ጀመርቲ ዝነበሩ ኣብኡ ሰፊሕ ዕድላት እዮም ዝረኽቡ። ንስኺ ብወገንኪ ከመይ ትዝክርዮ? ምስቲ ናይ ትምህርቲ፣ ምስቲ ናይ ታዕሊም ክሳብ መወዳእታ እንታይ ነይሩ? ኣብ ሳዋ እኳ ሓቂ ሓይሽ እዚ ናይ ኣርት ነገራት ወላ ሓንቲ ኣይንፀባረቕክዎን። ስለምንታይ? መፅናዕቲ ናይ ትምህርቲ ጥራይ ፎካስ ገይረ። ኣብ ትምህርቲ ጥራይ ኣድህቦ ገይረ። እዚ ናይ ኣርት ወላ ሓንቲ ኣይነጥፈሉን እየ ነይረ። ኣብ ሓሳባተይ እውን ኣየምፃኽዎን ነይረ እዚ ናይ ኣርት ነገራት። ድሓር ድሕሪ ናብ ኮሌጅ ምስ ኣተኹ ኣብዚ ኣስመራ ዩኒቨርሲቲ፣ SHS፣ ኮሌጅ ኦፍ ሄልት ሳይንስ ናብኡ ምስ ኣተኹ እንዳተምሃርኩ ከለኹ ፋርማሲ እቲ ናይ ኣርት ምሸት ስቕ ኢለ ዝሰርሕ ካርተሊና ናይ መላእኽቲ፣ ናይ ልደት ስፔሻሊ እሳ ተበግሰኒ ናይ ልደት ካርተሊና ነይራ። ጎይታ ማለት እዩ መቃብር ፈንቂሉ እንዳተስአ ከሎ እቲ ካርተሊና ካብኣ እየ ዝብገስ። ብድሕሪ ጥራዘይ ምስ ሰኣልክዋ እታ ካርተሊና ፅቡቕ ምስ ኣምፃእክዋ፣ ግዜ ይህልወኒ ኾን ናይ ምሸት ኣብ ኣርት ክምዝገብ ኣለኒ፣ ክመሃር ኣለኒ ኣብ ሳትረፕ ኢለ ፋርማሲ እናተምሃርኩ ናይ ምሸት ድማ ኣብ ሳትረፕ ተመዝጊበ ኣብ ሳትረፕ ናይ ኣርት ክላስ ጀሚረ። ድሓር ምስ ትምህርቲ ቁሩብ ከሰናኽለኒ ገለ ምስ ጀመረ ገዲፈዮ እቲ ናይ ኣርት፣ ንቕድም ትምህርተይ ክውዳእ ኣለኒ ኢለ ትምህርተይ ወዲኤ ምስ ተመደብኩ ከዓ ተመሊሰ ነታ ገዲፈያ ዝነበርኩ ናይ ኣርት ሞያ ከዓ ዳግማይ ኣትየ ቀፂለ ወዲኤያ ማለት እዩ። ብከምዚ ሒዘዮ ማለት እዩ ናይ ኣርት። ኣራይ ስለምንታይ ፋርማሲ ከተፅንዒ መሪፅኪ? ፋርማሲ ዝፈትዋ ዓውዲ እያ። ፈርስት ቾይስ እያ ከዓ ናተይ ኣብ ኮሌጅ ምስ ኣተኹ ቀዳመይቲ ምርጫ እያ። ኣብታ ቀዳመይቲ ምርጫ ከዓ ኣትየ። ዝፈትዋ ዓውዲ እያ ከዓ። ስለምንታይ ትፈትዋ ከም ትምህርቲ? ሓደ ፅፍፍ ዝበለ ስራሕ ዘለዋ እያ ማለት ሲ ቁሩብ ክብድ ዝበለ ከም ናይ በዓል ነርሲን ገለገለስ ኣይኮነን። ደሓን እያ። ኣብ ድኳን ኣብ ፋርማሲ ሾፕ ኮይንካ ክትሰርሓላ ትኽእል ወይ ኣብ ፋብሪካ ናይ ፋርማሲ ኮይንካ ክትሰርሓላ ትኽእል። ብሓፈሻስ ምስ መድሃኒት ጥራይ ትራኽበካ። ምስ መድሃኒት እቲ ሕሙምካ ላስት ኣብ መጠረሻ መፂኡ ምስ ወረቐቱን ምስ መድሃኒትን እያ ተራኽበካ። ሓደ እቲ ፅፍፍ ዝበለት ዓውዲ እያ። ካልኣይ ወላ ባዕልኻ እቲ መድሃኒት ኩሉ እቲ ዓይነት ሕማም እንድሕር ኣፅኒዕኻ ከዓ ዋላ ፍወሳታት ባዕልኻ ትፈልጠላ ትኽእል ዓውዲ እያ ከዓ። ንኩሉ ክተማልአልካ ትኽእል እያ። ባዕልኻ ትመሃር ትኽእል። ባዕልኻስ እቲ ጠንቂ ናይቲ ሕማም ፈሊጥካ መድሃኒት ክትፍውሰላ ትኽእል። ብቐረባ ክተድሕነላን ክትድሕነላን ትኽእል፣ ትጥቀመላ ትኽእል ዓውዲ እያ። ዓውዲ እያ፣ እዋ። እስከ ፅቡቕ፣ ዋላ ንኣብነት ብዛዕባ ኣብዚ ናይ ኦሮታ እውን ሓንቲ ፅብቕቲ ታቤላ ጌርክለኹ እሞ ኣብ ታቤላ ዝነበረኪ ድሌታት በልዮ፣ ኣብ ፎንትስ ብፍላይ ፊደላት ዝነበረኪ ኣፀሓሕፋ፣ ብዓቢኡ ሞያኸ ንምግላፅ እንታይ ስራሕ ሰሪሐ እየ ትብሊ? እዋ፣ ኣብ ሓሊበት ስራሕ እኳ ኣብ ናይ ላቦራቶሪ ኣላ፣ ኣብ ፔትሮስ ስራሕ እኳ። እታ ፎንት ከምኡ ፅሒፍ እየ ታቤላታት። ሳላ ሓንቲ ፀሓፍክዋ፣ ሓንቲ ኣብ ቃኘው ኣላ ዝሰኣልክዋ፣ ሓንቲ ከዓ ቴሌፎን፣ ቁፅሪ ቴሌፎን ጥራይ ስራሕክዋ ከዓ ኣብ ሲነማ ሮማ ኣላ ማለት እዩ። ሕጂ ምስ ታቤላታት እቲ ናይ ፎንት ፅሕፈት ይነጥፍ እየ፣ ዋላ ስእልታት እውን ነጥፍ እየ። እቲ ተተኩርሉ ኣርእስቲ ኣብ ምንታይ የድህብ? ናይ ስነ ጥበብ? እዋ። ሕጂ ብዝተፈላለየ ሪያሊቲ ይሰርሕ እየ፣ ፖርትሬት ይሰርሕ እየ፣ ከምዚ ሱሪያሊዝም ይሰርሕ እየ። ፀንሓኒ ናይ ታቤላ ፅሕፈታት ተፀኒሕኒ ፅሒፈ፣ ስእሊ ናይ ታቤላ ተፀኒሕኒ ተኣዚዘ ሰርሐ። ዝኾነ ንኣርት ዝምልከት ነገራት ሲ እዋ። ይሰርሖም እየ። ኣርእስታት ከም እንታይ ዝያዳ ይምስጠኪ? ኣበይ ናይ ሓሳባት ወይ ድማ እቲ ስምዒታት ባህ ይብለኪ? ሪያሊስቲክ ደስ ይብለኒ። እዋ፣ ስለምንታይ? ነቲ ዘሎ ክውን ነገር ንምስራሕ ደስ ይብለኒ። ብዓይንኻ ትሪኦ ክውን ነገር ምስራሕ፣ ዋላ ዝጠፍአ፣ ሕሉፍ ዝጠፍአ ታሪኽ። ነገራት ምስራሕ ፈቱ። ትመርፅዮም ሕብርታት ከ? ወይ ድማ ኣየኖት ኢኺ ዝያዳ ባህ ዝብሉኺ ሕብርታት? ስለምንታይ ከ ከምኡ ዓይነት ሕብርታት ትመርፂ? ሕብርታት እኮ ከምዚ ሆት ከለር፣ እዚ ውዑያት ሕብርታት ፈቱ እየ። እዋ። ዝሑላት እውን ፈትዎም እየ። ደሓን ሕብርታት እዚኣ ኢለስ ኣይወሰንኩን ዘለኹ። ውዑያት ሕብሪ? ኩሎም ሕብርታት ዝጥቀመሎም እየ። እዋ። ኩሎም ደስ ዝብሉኒ እዮም፣ ከከም ኣማፃፅኦም ይጥቀመሎም እየ። ዝያዳ ከዓ ሕራይ፣ ናብቲ ሞያ እስከ ክንመልሰኪ። ሓደ ብቑዕ ፋርማሲስት ዝበሃል ከመይ ዝበለ ሰብ እዩ? ብቑዕ ፋርማሲ ዝበሃል ሓላፍነት ክስከም ኣለዎ። ሓላፍነት ናይ ህዝቢ ዝተሰከመ፣ ብግቡእ ስርሑ ዘኽብር፣ ተገዲሱ ንሕሙማት ተገዲሱ ዘረድእ፣ ብዛዕባ መድሃኒት ዘለዎ ነገራት ዘረድእ፣ ብተገዳስነት ብፅፉፍ ነገራት ከዓ እቲ ህዝቢ ከገልግል ዝኽእል፣ እዚ ብቑዕ ፋርማሲ። ብዙሕ እዋን ብዘይ ወረቐት ክመፁኹምን ክትከራኸሩን ብዙሕ እዋን ይረአ እዩ። እዚ ከዓ ንስኹም፣ ምኽንያቱ እቲ መድሃኒት ወሳኒ ስለ ዝኾነ ኣይ ከተረድእዎም ትፍትኑ ኢኹም። ገሊኦም ግን ፀርፀር እዮም ዝብሉ እቶም ፋርማሲስት። እስከ እንታይ ትዝክሪ ከም ዝኣመሰለ ዛንታ? እወ፣ ሕሙም ኩሉ ግዜ እታ ተድልዮ ወሲዱ ክኸይድ ስለ ዝደሊ ክርዳእካ እውን ኣይክእልን እዩ። ምስ ህዝቢ ምስራሕ ከዓ ብሓፈሻ ምስ ብዙሕ ህዝቢ ዘራኽበካ ቦታ ምስራሕ ብጣዕሚ እዩ ዓቕሊ ዘድልየካ። እዋ። ዓቕልን ተፃዋርነትን የድልየካ እዩ። ወላ ክርድኡኻ ዘይክእሉ ሕሙማት ክመፁ ይኽእሉ እዮም። ንስኻ ግን ብዓቕሊ ብዝተኻእለካ ብዓቕሊ ቀስ ኢልካ ክትረድኦም ትኽእል ኣለካ። ፀገማቶም ክትርድኣሎም ትኽእል ኣለካ። ሓንሳብ ሓንሳብ ክርድኡኻ ዘይክእሉ ሕሙማት መፁኻ እዮም። ወላ ኣረዲእኻዮም፣ ቀስ ጌርካ ኣረዲእኻዮም ዝደጋግሙልካ ነናሳዕ ነናሳዕ ምስ ደጋግምካ ንስኻ ቁሩብ ክሳይ ክስምዓካ ክእል ይኸውን። ግን ኩሉ ግዜ ብዓቕሊ ቀስ ኢልካ ክተረድኦም፣ ወላ እቲ ሕማም ንባዕሉ ስትረስ ከም ዝገብረሎም ፈሊጥካ ብዝተኻእለካ መጠን ክተረድኦም ኣለካ። እምበር የስ የጋጥም እዩ፣ ብልክዕ የጋጥም እዩ። ብጥበብ ከ ነዚ ቀሪብክዮ ዶ ትፈልጢ? እዋ፣ እዋ። እስከ ንኣብነት። ብጥበብ ብቅብኣ ወይስ ብባህሪ? ብቅብኣ። ብቅብኣስ ኣየቕረብክዎን። ብባህሪ ከ? ብባህሪ የቕርቦ እየ ማለት፣ ኣነ ፀርፀር ኣይብልን እየ ምስ ሕሙማት። ፈጺመ ጸርጸር ኢለ ኣይፈልጥን እየ። ብዙሕ ዓመት ሰሪሐ ኣለኹ። ፈጺመ ሓንቲ መዓልቲ ጸርጸር ኢለ ኣይፈልጥን እየ። ቀስ ኢለ እየ ዝረድኦም። እንድሕር ክርድኡኒ ዘይክእሉ ኮይኖም ከኣ በቃ ስቕ እብል፣ ይገድፋ። እንታይ ይበሃል መስለኪ፣ ሕጂ ብዙሕ እዋን ምስዞም ናይ ፋርማሲ ኣብ ዝሰርሓሉ ኣጋጣሚታት ደዕልሉኒ፣ እንታይ ይብሉ፣ ልክዕ ከምዚ ክዳን ምሽ ኣሎ፣ ከምዚኣ ተሰማሚዓቶ እያ ንእገለ ኢሎምሲ መድሃኒት በዓሎም እዝዙ። ከምዚ ለቓሕ መድሃኒት እውን ኣላትካ ዶ ኢሎም እውን ወስዱ። ጀካ ዘን ናይ ርእሲ ናይ ክትብልዮ ሲ ክሳብ ከምኡ ዝኸዱ ኣለዉ። እቲ ጠንቂ ናይ ዝቕጽል ሕማማት እውን ከምኡ ክኸውን እዩ ይብሉ እሞ፣ እስከ እንታይ ኣጋጥመኩም ከምዚ? እወ፣ ብልክዕ ጌጋ እዩ፣ ክኸውን ኣይግብኦን። ምኽንያቱ ልክዕ ንሳ ድያ እታ ሕማም ወይ ኣይ ንሳ እንድያስ ኣይፈልጥዋን እዮም። ኣብ ገዛ ጸኒሑ መድሃኒት ንዓይ ከምዚኣ ፈዊሳትኒ እሞ እዚኣ ኸኣ ንዓኻ ትፍውሰካ እያ ኢልካ ዝወሃብ እዚ ጌጋ ኣካይዳ እዩ። ኩሉ ህዝቢ ኸኣ ክጥንቀቐሉ ኣለዎ። ኣብ ከምዚ ብልክዕ ንሕና ወላ የጋጥመና እዩ። ከምዛ ናተይ ከምዚኣ ዶ ክህቦ ወላ ኢሎም ሓቱና እዮም፣ ወከሱና እዮም። ኖ፣ ሕክምና ክኸይድ ኣለዎ። ብግቡእ ክምርመር ክኽእል ኣለዎ። እቲ ሕማም ተፈሊጡ ኸኣ ብግቡእ መድሃኒቱ ክወስድ ክኽእል ኣለዎ ኢልና ኸኣ ምኽሪ ንህቦም ኢና። እምበር ጌጋ እዩ፣ ግጉይ ኣካይዳ እዩ። ከምኡ ክጥቀም የብሉን ህዝቢ። ከምኡ ዝጥቀም ኣሎ ግን ጌጋ። ኣብ ብዙሕ ኣጋጣሚታት ኤግዚቢሽን ኣርኢኺ እሞ፣ እቲ ጉዕዞ ናይ ኤግዚቢሽንኪ ካብ መዓስ ጀሚሩ፣ በብግዜኡ ዘርኣኽዮም ከ ኣበይን ከመይን ነይሮም? መጀመርያ ኣብ ቦሎኛ ኤክስፖ ኣርእየ ነይረ። ብዙሓት ግሩፕ ኮይና ኣርኢና ማለት እዩ። እዚኣ ናይ መጀመርያ እያ። መዓስ እያ ነይራ እዚኣ? እዚኣ 2000፣ ኖ፣ ኖ፣ ያ፣ 2016 ገለ ከባቢ እያ። 17 ገለ። እዚኣ ናይ መጀመርያ እያ። ዳርጋ ብርሳስ እየን ነይረን እተን ሽዑ ዝነበራ ስራሓተይ። ብድሕሪኡ ኣብዚ ኣሜሪካን ሰንተር ኣርእየ። እንደገና ኣብ ኣሜሪካን ሬሲደንስ ኣብቲ ናይ መዕረፊኦም እውን ኣርእየ። ኣብዚአን ኤግዚቢሽን ገይረ ኣለኹ። ኤግዚቢሽናት ኣርኢኺ። ሕራይ ብሓባር ኣብ ትሰርሕሉ እንታይ ተመክሮታት ትቐስሙ? ምስቶም ምኩራትን ገዳይምን ከኣ ማለት ምስኦም ኢኺ ከኣ ብዙሕ ሰሪሕኪ ኣለኺ። ካብኦም እንታይ ተመክሮ ትኸስቢ? ካብኦም ብጣዕሚ ኢኻ ብዙሕ ተመክሮ ትኸስብ። ብሓባር ምስራሕ ብሓፈሻ ትተኻኻእ እንዲኻ። ንዓኻ ዝጎደለካ እቲ ሓደ ይምልኣልካ፣ ሓሳባት ወይ ኣቀማምጣ ሕብሪ፣ ዝኾነ ትመላላእ ኢኻ። ብልክዕ ብሓባር ምስራሕ ሓደ ትመላላእ ኢኻ። ካልኣይ ሞራል ተቐላጢፍካ ትውድእ ነንሕድሕድካ ክሳይ ናይ ግዜ ምውድዳር እውን ይፈጥረልካ እዩ። ናይ ምርኢት ናይ ሕሉፍ ኤክስፔሪየንስ እውን ተመክሮታት እውን ትለዋወጥ ኢኻ። ብጣዕሚ ብሓባር ምስራሕ እቲ ዝበለፀ እዩ። ምስኦም ክሰርሕ ከለኹ ከዓ ልክዕ ብጣዕሚ እየ ዝሕገዝ። ምክንያቱ ንሶም በዓል ቢንያም በዓል ተስፌ ኩላቶም እዚኦም ዓበይቲ ኣርቲስት እዮም። ምስኦም እየ ሰሪሐ ነይረ፣ ምስኦም እየ ኤግዚቢሽን ኣርእየ ነይረ። ብጣዕሚ ድማ ንዓይ ከዓ ሓጊዞምኒ እዮም። ኣነ ጀማሪት እየ፣ ንሶም ግን ነዊሕ ግዜ ዝሰርሑ እዮም። በዚኣ ሲ ተሓጋገዚ። ሕራይ እታ ናይ ኣረነ እስከ ንዛረበላ፣ ከመይ ከመይ እያ? ብጣዕሚ ደስ ዝብል ናይ ርሳስ ስራሕ እያ። ዋላ እቲ ዕምቆታ በልዮ፣ ዋላ እቲ ንጻረ ብርሃንን ጽላሎትን እውን ንባዕሉ ሲ ፍልይ ዝበለት እያ። ከም ድሕረ ባይታ ዘሎ እውን ከምኡ ኣለዋ እሞ፣ ካብ ምንታይ ተበጊሳ እዛ ሓሳብ? እዛ ኣረነ ናብ ትምህርቲ ከለኹ ዝሰራሕኩዋ ናይ ትምህርቲ እያ፣ ናይ ትምህርቲ ስራሕ። ሕጂ ስሙዚ ዝበሃል እቲ ኣብኡ ዘሎ ቴክኒክ ስሙዝ ልሙፅ እዩ። ልሙፅ ቴክኒክ እዩ። ኣብቲ ዓሚቕ ቦታ፣ ኣብቲ ጸልማት ቦታ ዓሚቕ ርሳስ እንዳሃረምካ፣ እዚ እንዳልመጽካ ኢኻ ዲፕሊ ትኣቱ፣ ብዕምቆት ተእትዎ። ኣብቲ ላይት ዘለዎ ከዓ ፍኹስ ዝበለ ላይት፣ ብድሕሪኡ ክኸይድ ከሎ ከዓ እንዳፈኾሰ እንዳፈኾሰ ዝኸይድ ላይት እንዳሃብካ ክሳብ እቲ ዳርክ ክሳብ እቲ ጸልማት። እንዳፈኾሰ እንዳፈኾሰ ዝኸይድ ላይት ትቦ ነቲ ክበርህ ዘለዎ፣ ነቲ ክጽልምት ዘለዎ ከዓኒ እንዳ ጸልማት እንዳሃብካ፣ ዝያዳ ርሳስ እንዳሃረምካ ውሽጢ ዓሚቕ ትገብሮ ማለት እዩ። ምስ እቲ ከባቢኣ ከዓኒ ኣጸልምት ተቢልካ እሳ ዝያዳ ውፅእ ኢላ ትረአ ማለት እዩ። እንታይ እዩ ትርጉሙ ኣሮነ? ኣሮነ ሲ ብምንታይ ኢና ንውክሎ ንኣብነት? እዋ፣ እዚኣስ ኣይፈልጣን እየ። ኣይፈልጣን እየ። ግን ኣረነ ብሓፈሻ ከምዚ ነዊሕ ዓመታት ዝድቅስ እንስሳ እዩ፣ I think። እዋ፣ መስለኒ፣ ክሳብ ምሽ? ዘድልዮ እዋንሲ 300 ዓመት። ክጸንሕ ይኽእል። 300 ዓመት ዝድቅስ ኣብ ድቃስ ዘሕልፎ እዋ። እንስሳ እዩ። ሕጂ እዋ። እቲ ሽፋን ከዓ ካብ ዝተፈላለየ ባህርያዊ ሓደጋታት እዋ። ዝከላኸለሉ ድርዒ ኣለዎ መስለኒ። እዋ። ከምኡ ድዩ? ከምኡ እዋ፣ ኣይኮን? እንታይ እዩ እቲ ክሳብ ግዜኡ ዝኣክልሲ ኣብ ኣብ ድቃስ ቦታኻ እዩ። ምጽናሕ፣ ኣብ ቦታኻ ኣብ ምጽናሕ። ውሽጥኻ ምጽናሕ፣ ዓቕልኻ ምግባር ኢሎም ብዙሕ እዮም ዝውክልዎ። ብኸምኡ እዩ ዝውከልዎ። ን300 ዓመት ድቅስ። ክሳዱ ቀቢሩ ክሳብ እዋ። ዘድልዮ እዋን ዝጸንሕ። ይድቅስ። እብልዎ። እዋ። እታ ናይ ደቂሳ ዘላ ኢላ ደላ ሕጂ ብዙሕ ውዑይ ሕብርታት ኣለዋ፣ ህዱእ እውን ህዱእ እውን ኣለዋ። ኣለዋ። ምንቅስቓስ ናይ ሕብርታት እውን ኣሎ፣ ብዓብዪ ምስትርሓው ኣሎ። ደሓር ናይ ጻዕዳ ክዳን ናይ ሓበሻ። ከምኡ እያ ተኸዲና ደላ፣ ናይ ሓበሻ እያ ተኸዲና ደላ። እስከ እንታይ እዩ እታ መበገሲኣ፣ መዓስ ኢልክያ፣ ካብ ተዓዘብቲ ብፍላይ ከዓ ካብ ስነ ጥበበኛታት ዝረኸብክላ መልሰ ግብሪ ኸ እንታይ ነይሩ? እዛ ስእሊ ልክዕ ምስትርሓው እያ ትገልጽ። እቲ ዝተሪሓትሉ ዘላ ቦታ ድማ ከባቢ ድርፎ እዩ። እቲ ግመ ናይ ድርፎ ኣብቲ ትሕቲ ጎቦታት ዓሊቡ እየ ስኢለዮ ዘለኹ። ሕጂ በዚ ናይ ድርፎ ቦታ ኩሉ ግዜ ከምዚ ንሓንጎልካ ሪላክስ ዝገብረካ ቦታ ኢልና ኢና ንሓስቦ። ብፍላይ ኣብ ግዜ ክረምቲ ግመ ገለ ክኸውን ከሎ ልክዕ ጽቡቕ ቦታ እዩ፣ ሪላክስ ዝገብረካ እዩ፣ ንሓንጎልካ ዘዛንየካ ቦታ እዩ። እዛ ጓል ድማ ተዛኒዓ እያ ዘላ። ኣዝያ ጥዑም ነገር ከምዚ ፊል እንዳገበረት እየ ስኢለያ። እቲ ሕብርታት ኣብ ዙርያኣ ተቐሚጡ ኣሎ። ከምዚ ናይ ክዳና ዘፈርፋር ዓይነት ኢለ እየ ሓሲበዮ። ባህላዊ ክዳን ከዓ ተኸዲና ኣላ፣ ተቆኒና ኣላ እውን ጨጉራ። ኤርትራዊት ጓል እያ። ናይ ኤርትራ ባህላዊ ክዳን ተኸዲና ኣላ። እቲ ቦታ እውን ኤርትራዊ ቦታ እዩ፣ ድርፎ እዩ። ነዚ ናይ ሪላክሴሽን ናታ፣ እቲ ናታ ስምዒት ክገልጽ፣ ሓጎሳ ገሊኣ ትገልጸሉ ቦታ፣ እዋ። ምስቲ ተቐሚጣቶ ዘላ ኩሉ ነገራ ከምኡ ክገልጽ ኢለ እየ ስኢለያ። ጽቡቕ። ክንደይ ግዜ ወሲዳትልኪ እዚኣ? እዚኣ ዳርጋ ክልተ ሰሙን ወሲዳትለይ። እዋ። ናይ ወዳእኽዋን እውን ዘለኹ። እዋ። ጽቡቕ። ካልእ እውን ምምዕዳው ናይ ሓንቲ ጓል ኣንስተይቲ ኣብ ርሑቕ ከባቢታት፣ ኣብ ጠረር እምባ፣ ካብኡ እውን ኣብ ቅድሚኣ እውን ኣብቲ ፐርስፔክቲቭ እውን ዓባይ ገረብ ኣላ። እዚኣ እውን ካብተን ጦብላሕታ ዝፈጥራ ስእልታትኪ እያ እሞ፣ እዚኣ ከ መዓስ ስኢልክያ፣ ብኸመይ ስኢልክያ? እዚኣ እታ ጓል ኮፍ ኢላ ዘላ ናተይ ስእሊ እያ፣ ኣነ እየ። ኮፍ ኢለ መኼዳ፣ ዓውደ መኼዳ፣ ባህላዊ መኼዳ እንዳ ማዕደኹ እያ እታ ስእሊ። ሕጂ ኣብኡ እቲ ናይ ባህላዊ ነገር ኩሉ ኣለዉ። ኣብዑር በቲ ሓደ፣ ሓደ ሰብኣይ ኣሎ፣ ኣብዑር ገይሩ ሓሰር መኼዳ እንዳ ኸደ። ኣብቲ ላዕሊ ቆልዓ ኣሎ፣ ነቶም ኣብዑር መኼዳ ሓሰር እንዳኸደ። ሓንቲ ሰበይቲ እውን ኣላ ትኹስትር። ሓደ ቆልዓ ከዓ ኣብቲ ዝባን ኮይኑ ስቕ ኢሉ ዘማዕዱ ቆልዓ ከዓ ኣሎ። ከልቢ እውን ኣሎ ኣብ ልዕሊ እምኒ ደቂሱ። ኣብቲ ትሕቲ ገረብ ዝተቐመጠ ስንቂ ኣሎ። ስንቅታት ኣሎ። ሕጂ እቲ ኣብኡ ዘሎ ዝተፈላለየ ዓይነት ንጥፈታት ምስቲ ጽባቐ ናይቲ ሓሰር፣ ናይቲ ሳዕሪ፣ ገለ ናይቲ ኣቀማምጣ መሬት፣ እቲ እማን፣ ገለ ኩሉ እዚ ጽባቐ ፈጢሩ ምስታ ዳዕሮ ገለ ኣዝዩ ደስ ዝብለካ ዓይነት ንኽትሪኦ ማለት እዩ። ሕጂ ኣነ ከዓ ኮፍ ኢለ ንዕኡ እንዳማዕደኹ ከለኹ እየ እዚኣ ከምዚ እቲኣ ስእሊ እያ፣ እቲኣ ግን ኣቀናቢረ እየ ስኢለያ። ኦኬ። ጽቡቕ። ኣብ ሓሳባት ፈጢረ እያ። እዋ። ሓንቲ ስእሊ ምጽያ እቲኣ ኸ። ካብተን ናይ ርሳስ ስእልኺ ብዛዕባ ሓደ ኣቦ ኣለዉ፣ በዓል መነጽር እዮም፣ ግዜ ዝጠልሞም ዘሎ መስሉ፣ ኣብ እርጋን ብዙሕ እናሓሰቡ ተንጸባርቕ ስእሊ እውን ኣላ። ናይ ርሳስ እያ እዚኣ እውን፣ ካብተን ኣብ ኤግዚቢሽን ጽቡቕ ተቐባልነት ዝረኸባ እያ ዝክር። እስከ ብዛዕባ እዚኣ ኸ እንታይ ትብሊ? እዚኣ ዓርኪ ቦይ እዩ። ብዙሕ እኳ ዓብዪ ኮነን፣ ደሓን እዩ። ኣብ ስእሊ ግን ኣረጊት እዩ። ከምኡ መሲሉ ኣሎ እምበር ደሓን እዩ። እዚኣ እውን ካልእ ስእሊ እንዳረኣኹ ምስ ረኣያ እዩ፣ ምስ ረኣዮ እዩ ንኽስእሎ ሂቡኒ ማለት እዩ። ንእሽተይ ጉርዲ ናይታ ሴራ እያ እታ ስእሊ። እሳ ሂቡኒ። ኣነ ከዓ ኣብ A3 ኣዕብየ ሂበዮ ማለት እዩ። ኣዕብየ ስኢለ፣ ዲቴይል ስኢለ ሂበዮ። ፅቡቅ። ብርሳስ ጥራይ እያ ትውዳእ። ብርሳስ እያ፣ እዋ። ካልእ ብዙሕ ስእሊ ናይ እንታይ ይበሃል ኣለኪ፣ ናይ ፖርትሬት? ፖርትሬት ብርሳስ፣ እዋ። ሓደ እውን ኣሎ፣ ሓደ መንእሰይ ኣሎ፣ ባድላ ክዳን ገይሩ ቀዳድ ስረ ዝተኸድነ። ዝተኸድነ። እዋ፣ ብዙሕ ስእልታት ኣለኪ። ብዝኾነ ካብ ቅድም ኣትሒዝኪ ክሳብ ሕጂ ትቕፅልዮ ዘለኺ ዓውዲ እሞ ኣብ ቀረባ መፃኢ ኸ ካባኺ እንታይ ክንፅበ ኢና? መወዳእታ ንእግረ መገድኺ ንስነ ጥበበኛታት ይኹኑ ነቶም ኣብ ዓውደ ትርኢት ቀሪቦም ርእይቶታት ዝህቡኹም ከ እንታይ ትብሊ? ኣብ መፃኢታት ብዙሕ ኤግዚቢሽን ክገብር ይፅበ። ገብሮ እውን ይኸውን እየ፣ ክገብሮ እየ ከዓ። ካብ ዝሓለፉ፣ ካብ ዘለዉ ዓበይቲ ኣርቲስት ናይ ኤርትራ ተመክሮታት እንዳቐሰምኩ፣ ትምህርቲ እንዳረኣኹ፣ ካብኦም ብዙሕ ምኽሪ፣ ናቶም ኤግዚቢሽን ኣካይዳታት እንዳረኣኹ ብዝበለፀ ገይረ ንመፃኢ ከቕርቦ በዓልቲ ተስፋ እየ። ንሕና እውን ዓወትኪ ኢና ንምነ። ስለቲ ምቕሉልን ክፉትን ዕላልኪ ብስም ተኸታተልቲ መስግነኪ፣ ይቕኒየልና። ቴንኪዩ ተስፋ ሓወይ፣ ይቐኒለይ። ኣነ እውን ብጣዕሚ የመስግነካ፣ ንዓይ ኣኽቢርካ ምስ ሞያይ ክትላለየኒ ዝዓደምካኒ፣ ይቐኒለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።